ከመይ ኣለኹም ክቡራት ተኸታተልትና ሎሚ ዘይተሰምዑ ጥዑማት ዜናታት ብዛዕባ ኮሮና ሒዘ መፅኦ ዘለኹ ሳይፅንሑ ቅድሚኡ ግን ሳብስክራይብ ኮሮና ንዓለም ካብ ዝቐልቀላ ጀሚሩ በብግዜኡ ዝመፀ ሕማቕ ወረታት መቸም ኣድዩ ተቕፀሮ ድሕሪ ምምፃእ ናይዚ ቫይረስ ኣእዛና ዳርጋ ጥዑም ዜና ተሓሪሙዎ ነዊሕ ገይሩ ኣሎ ከም ውፅኢቱ ከዓ ሓያለ ሰባት ነቲ ቫይረስን ንዕኡ መሪሖም ኣብ 2020 ዝተረኣዩ ሽግራት እናፀብፀቡ ወጊሑ ክመስዮም በሪሮ ኣሎ ብዛዕባ ዞም ኣሉታታት ምዝራብ ከዓ ብዙሕ ዝተፈጥረ ኣወንታዊ ምዕባለታት ከይንርኢ ዓንቂፅና እዩ ሕጂ እምበኣር 7 ጥዑማት ዜናታት ይሒዘ መፅእ ዘሎ ቀዳማይ ውሑዳት ብኮሮና ቫይረስ ዝተለኽፉ ሰባት ድሕሪ ምሕዋዮም ካልኣይ ግዜት ሕማም ዝተረኽቦም ተመራመርቲ ኣዝዮም ተሸቂሎም እኳ እንተነበሩ ኣብዚ ቀረባ ኣብ ሓደ ናይ ኮርያ ዩኒቨርሲቲ ዝተገብረ መፅናዕቲ ሓንሳብ ዝተለፉ ሰባት ናይ ምክልኻል ዓቕሚ ከም ዝማዕብሉን እቲ ቫይረስ እውን ናብ ካልእ ሰብ ከም ዘየመሓላልፉ እውን ይሕብር ካልኣይ ሳርስ ወይ ሲቨር ኣኪዩት ሬስፒራቶሪ ሲንድሮም ዝበሃል ቫይረስ ወይ ምስኡ ምትሓሓዝ ዘለዎም ሕማማት ዝተለኽፈ ሰብ ንነዊሕ ዓመታት ኣንጻር እቲ ሕማም ተፃወርነት ከም ዘርኢ ኣብዚ ቀረባ ኣብ ሲንጋፖር ኣብ ዝተገብረ መፅናዕቲ ተረጋጊጹ ሳርስ ምስ ኮቪድ-19 ኣብ ሓደ ጉጅለ ዝስራዕ እምበኣር ብመሰረት እዚ ሓድሽ መፅናዕቲ ሓደ ብሳርስ ወይ እዞም ምስኡ ዝዛመዱ ካልኦት ቫይረሳት ዝተለኽፈ ሰብ ካብዚ ሕማም ዝሓዊ ካብ 9 ክሳብ 17 ዓመታት ዝፀንሕ ተፃዋርነት የጥሪ ሳልሳይ ንመፈተኒ ተባሂሉ ብሞደርና ዝበሃል ናይ መድሃኒት ትካል ኣብ 8 ሰባት ዝተፈተነ ክታበት እቶም 8 ሰባት ኣካላቶም ዝኾነ ዓይነት ቁጥዐ ከም ዘየርኣየን ልክዕ ከምቲ ካብቲ ሕማም ዝተገላገሉ ሰባት ዝማዕበልዎ ፀረ ናይቲ ቫይረስ ወይ ኣንቲቦዲ ከም ዝማዕበሉ እቲ ትካል ገሊጹ ራብዓይ ኣብ ሆንግ ኮንግ ዝርከቡ ተመራመርቲ ኣብ ኣናፅቡብ ዘካየድዎ ምርመራ መሰረት ናይ ገጽ ማስኬራ ወይ ፌስ ማስክ ዓብዪ ናይ ምክልኻል ግደ ከም ዘለዎ ኣረጋጊፆም ሓምሻይ ድሕሪ ክስተት ኮሮናን ንዕኡ ስዒቡ ዝመፀ ምውሻብን መጠን ካርቦን ወይ ካርቦን ኢሚሽን ኣብ ጠፈር ብ17 ሚታዊት ከም ዝጎደረት ሓቢሩ ምስፍሕፋሕ ናይዚ ቫይረስ ብዝፈጠሮ ፍርሒ ካብ ብሽክሌታ ክሳብ ነፋሪት ካብ ምንቅስቓስ ምስተወገዳ ዓለምና ካብ ተወሳኺ ጠንቂ ብከላ ዓሪፋ ትርከብ ኤንቢሲ ኒውስ ነዛ ኣመልኪቱ ኣብ ዘውፅኦ ሓበሬታ እዚ ሕጂ ተመዝጊቡ ዘሎ መጠን ብከላ ምስ ዝሓለፈ ዓመታት ክነፃፀር ከሎ ምስ ናይ 2006 ዳርጋ ማዕረ ምዃኑ ይሕብር ሻብዓይ ሓደ ናይ ጀርመን ናይ መፍረ መድሃኒት ትካል ናይ ኮቪድ-19 ክታበት ከማዕብል ቀሪቡ ከም ዘሎ ሓቢሩ እዚ ብኤውሮጳዊ ሕብረት ብዙሕ ምወላድ ረኺቡ ዘሎ ትካል እቲ መድሃኒት እንተተሰሪሑ ብብዝሒ ከፍርዮ ምዃኑ ሓቢሩ ኣሎ ናይ ሎም ቪድዮ ኣብዚኣ ተወዲኣላ ሳብስክራይብ ምግባር ኣይትረስዑ ሰናይ ግዜ